بتعامل حزن زينا يدك عبيتي هم تسري ولا لكم كتمام مقله اتيناني انا ايربورت اتيناني انا دقنو እና አሁን አስደንጋጭ የሆነ ሰበር መረጃ ተሰምቷል። በዚህም ሲጠበቅ የነበረው በስጋት ሲጠበቅ የነበረው የኢትዮ ኤርትራ ጦርነት ጋር በተያያዘ የኤርትራ ጦር ድንበር በማለፍ ህዝቡም ከይሞተኩም ጽባሕንኩም እዚ ህዝብ ኩርስ ቀድልኩም ትገብርዎ ተግባር የለን ህዝብ ይስካዩ ሁሉ واحد كابتن እንዳልዕል ግን ምዕራብ ወስደና ኢልኩም ተሓስቡ ዘለኩም ተፈናቀል በእጅኹም ኢልኩም ሕሰቡ እንደው አስቸኳይ ጻውዒት ናብ ዓዲ አሕመዳይ ሰሚኒ ንጉድ አቢረ ይበየ ጠሚክ ረሃብ የህወሓት መልክ ነው። ረሃብ የህወሓት ሰብስታንስ ነው። ህወሓት ተግቶ መፍጠር የሚችለው ደብረጽዮን ተግቶ መፍጠር የቻለው ይህንን ረሃብ ነው። ነገራችን ጠሊሞ ምናቆሎ ተዋሪድና አይገዲፎም ለሩ ግልጥ ተበልካ መሬት ግልጥ ተበልካ ሰማይ ቆይናትና እኔ አወደቅ ህፃውንቲ ደቅና ማለት ነው ብላይ ዑምር እንታይ ዝበሃል መልሶም የምስትንኮፍ ዘሎ ሰልጠነ ግርማይ ዝበሃል ንአብ ዓለምዋጭ ዝርከቡ ስደተኛታት አረጋውያን ኮኑ ሁሉ ስንኩላን ኮኑ ሁሉ ዝሐጂ ተምጻን ትዕድላን ዘለካ ሓገዝ ግን ናይ ተፈታዊ ተሸው ሰልጠነ ግርማይ ናይ ተቋምቲ አካል ስለ ዝኾነ ናይ ተቋምቲ ገንዘብ አይንቀበልንና ኢሎም ነው ማለት እዩ ብምትዕግጋዝ ኤርትራውያን ዝወፀ ብመንገዲ ሰልጠነ ግርማይ ከማን አይኮነን ዝብል ዘሎ ተራሪና ሰልጠነ ግርማይ ናብ ዓለምዋጭ ዝርከቡ ኤርትራውያን ስደተኛታት $2000 ልዩ ኸያት ተመረቁ ቃል በቃል ቀን ተራህ ወሩ ማዓልቲ ድምፅና ዓለም ሰሚዕና ይኻብ ሕዛ ይጠሚሙኹም ኣለና ብቻም ጸሎት ሓግዝና ጸዋ 3 4 5 መኪና ተረብልና ለእቲና አግልጽዕና ጀነራል ሳሞራያኑስ ናይ ግዛት ጉዳይ መሰረት ስምምነት ፕሪቶሪያ ብዘተን በመርዳን ክፍጸም ይግባ አንድ ሰው ለ10 ሰው ሼር ያድርግልኝ ከመቀኒኹም ክቡራትን ፍትዋትን ተኸታተልቲ ሽደን ሪአክት ስዋን ደህና ደቀኒኹም አነ እግዚአብሔር ይመስገን ሰላም ቀን የለኹ ከም ዘኸማይ ከምትሉ በዓል ሙሉእ ተስፋዬ ኣዝዮም ብጣዕሚ ፍሊፍሊ ዝበሉ ትሕዝቶታት ደሰሚዕኹም ሓቀይ እዞም ናይ ሎማዓንቲ ቪድዮታት አካል ናይቲ ናይ ሎማዓንቲ ቪድዮና እዮም ማለት እዩ ስለዚ ኣብ ናይ ሎማዓንቲ ቪድዮ ተመሳሳሊ ኩሉ ግዜ ኣዝዩ ብዙሓት ሽግራት ነውግዕ ኣለና ነገረ መንገድና ከዓ መፍትሕታቶም እውን ልዝብ ንገብረልና ብዙሓት ሰባት እውን ከምኡ ተሓጋግዙን ትሕግዙን ኣለኹም ማለት እዩ ስለዚ እቲ ከምዚ ዓይነት ነገር ብውልቀ ዝግበር ሓገዝ ጠጠው ክብል ኣለዎ ዝበሃል ሕጊ ወፂኡ ስለ ዘሎ ማለት እዩ ኣዝዩ ከዓ ማለት እቲ ሓገዝ ሲ ብከምዚ ክኸውን የብሉን ብኣና ኣቢሉ ይኽር ዘሎ ወይ ከዓ ብዝፍለጥ ኣካል ኣቢሉ ይኽር ዘሎ ተዘይ ኮይኑ ሓገዝ ጠጠው ብሉ ዝብል ጉዳይ ኣሎ ማለት እዩ ስለዚ ሞር ኣነ ብውልቀ ኣቕለለ ቢለ ዝነግረኩም ማለት እዩ ብውልቀ ክትሕግዙ ንትደልዩ ሰባት ማለት እዩ ሕጂ እውን ዲስክሪፕሽን እዚ ሓገዝ ኣይኮነን እቲ ሕጂ ዝገብሮ ዘለኹ ሓገዝ ኣይኮነን ኢልና ንሕሰቦ ማለት እዩ ንሕሰቦ ይኖ ተረዳዲእና ልሓቀ ኢሎ ጀስት ናብቲ ቻናል ናይ ሽደን ሪአክት ስዋን ዶኔት ግበሩ ዘንካው ኣነ ከዓ እናቐነስኩ ክሕግዝ እየ ማለት እዩ ድሕሪ ሕጂ ከምዚ ኢለ ሹማይ ክፅውዓልኩም እኔ እንታይ ማለት እዩ ትርጉሙ በቃ ናብቲ ቻናል ዶኔት ትገብሩ ሹም እዩ ናብ ቻናል ዝኾነ ይኹን ዶኔሽን ይግበር እዩ ማለት እዩ ስለዚ ዶኔት ትገብሩ ኣነ ከዓ ናብ ዘብፅሖ የብፅሖ ማለት እዩ እሱ ከዓ ኣለኩም ኣብቲ ዲስክሪፕሽን ኩሉ ግዜ ዘቕመጥክዎ እዩ ንኻልኦት ሰባት እውን ከምኡ ትነግርዎም ክትፅሕፉ እውን ትኽእሉ ኢኹም ማለት እዩ ኤንዌይስ ናብ ናይ ሎማዓንቲ ቪድዮ ሒዘኩም ክሰግር ቅድሚ ምስጋረይ ሓደሽቲ ዝኾንኩም ሰባት ነዚ ቻናል እዚ ሳብስክራይብ ክትገብሩ እንድሕር ዳኣ ደሊኹም ነባራት እንድሕር ዳኣ ኮይንኩም ድማ ተመሳሳሊ ርእይቶኩም ንፅሕፉ ለይ ኩሉ ግዜ ማለት እዩ ኣዝየ ብጣዕሚ ገይረ እየ ዘመስግን ብጣዕሚ ክብረት ይሃበለይ ብዙሓት ኣለኹም እናደወልኩም ሎማዓንቲ ሓሳብኩም ዝገለጽኩም ለይ ክነግረኩም ኣይክእልን ንኹልኩም ደጊመ ሕጂ እውን ዓሪፍኩምኩም ዘለኹም ጽቡቕ ዕረፍቲ ክኾነልኩም ይምነ ርሑስ በዓል ልደት ሜሪ ክሪስማስ ኤክስማስ ዝበሃል ትክክል ኣይኮነን ማለት ነቲ ክራይስት ማለት እዩ ኩበት ሓደ ግን ማስ ማለት እሲ ብዙሓት ሰባት ማለት ተረዲኩም ማስ ማለት ብዙሕ ሰብ ማለት እዩ ስለዚ እግዚአብሔርን ሰብን ከም ማለት እዩ ቅድስት ድንግል ማርያምን ሰለስቲኦም እዮም ዘለዉ ኣብዚ ጉዳይ እዚ እዩ ተበዓል እውን ተኽብርዎ ዘለኹም ምናልባት ካብዚ ሃይማኖት ወፃእ ዝኾንኩም እውን ዕረፍቲ ተዋሂብኩም ስለ ዘለኹም ንምዕራፍኩም ምክንያት እንድሕር ኮይኑ ፅቡቕ እዩ ማለት እዩ ብከምዚ ኣቢልና ናብ ናይ ሎማዓንቲ ቪድዮ ክንሰግር ኢና ግርም እዚ ኣትሪእዋ ዘለኹም ቪድዮ 2013 ባቆጣፅራ ኢትዮጵያ ሙሩኽ ክዕንግላ እናኮለሳ ይረአያ ሕጂ ከዓ ንባዕለን ጠሜን ዝዕንግለን ሲኢነን ኣፍ ሞት ኮይነን ይረአያ ዝገርም እቲ ዝኹለስ ዘሎ ሙሩኽ ሎሚ ነዘናዶ ይዝክሮ እንዲኸውን ሸሪልኩም ባውፅሕሉ ኣደ ዘኢድ ክንረኺብክን ዓሕ እንተበልካ ጓህ ጥራይ ትዝክርዎ እንዶ እዘን ኣደ ይብል ኣሎ እቲ
ኣሜዚንግ ዝኾነ ታሪክ ባይዞ ይዘን ኣደ ትሪእዎን ኣለኹም ባዕለኔን ይብልዎን ኣለዉ ረእይዎን ዘን ታሕቲ ዘለዋን ነቲ ዝተማረኸ ዘኹልሳ ዘለዋን ኣዶስ ሓንቲ ኣዶ እየን ዘነብ ታሕቲ ዘለዋ ከዓ ንሰን እየን እታ ተኹልስ ዝነበረት ኣደ እያ ዛብ ታሕቲ ዘላ ማለት ኣነ ብጣዕሚ እዩ ዝሕዝን ፍልይ ዝበለ ጉዳይ እዩ ከዓ فولي بتعمي فولي طميني طميكن يترسعني يرسعك الموضوع أفضل دق المعلوم يترسعني طميني دقي درغي على الزلين شكلهم يولعني وانا ما يشيتهم يولعني وانا دقي تطورتي لي ድማ ዓለም ዘለኹም ህዝብታት ድማ ህዝብና ኣብ ስቃይ ዝርከብ ዘሎ ብፍላይ ድማ ህዝቢ ኤርትራ ዘናዶ ሰሚዕኹም ኣለኹም ኣነ 2000 ካብና ደቀይ ቀለብ እየ ቀኒሰ ዝህብ ዘለኹ ናይ ሰሙን ናይ ወርሒ ቀለብ ደቀይ ተኺልና ይድቀልም ወይ ንሓግዞም ውላዲ ሃውን እያ ትብል ዘላ ውላዲ ሃውና ህዝቢ ኤርትራ መንግስቲ ኤርትራ እዞም ሰምዖም ዘለካ ሽምሳኻት ሃልዮም ከምቲ ሰናይ ሓሳብ ጀሚርኩሞ ዘለኹም ኣብዘን ቀረባ መዓልቲ ዘናዶ ተሓጒሰን ተትሪእሞ ኤርትራውያንና መንግስቲ ኤርትራ ዞም ሰባት እዚኦም ተኣሲሮም ተኮይኖም ቶሎ ተፈትሐና ቀረባ መዓልቲ ዜና ዴታ ትሪእዎን ዘለኹም ትሑና ይብላኹም ኣለዋ እሞ ቆልዓ ከይኣትየኒ ካሜራ ወዲኹም ውላድ ዝጠፍኡዎን እዮም ደቀን ውላደን ጠፊኦም መን ኣለዉ ስለዚ ገለገሊኦም ከዓ ምናልባት ተታሒዞም ይኾኑ መንግስቲ ኤርትራ ኣብቲ ግዜ ኩናት ሒዝዎም ይኾን ብዝተፈላለየ መንገዲ ዝብላ ሃበና እየን ዝብላ ዘሎ ሃበና ቶም ደቅናሲ ሃበና ማይ እውን ተሸኪሞም ማይ ሸይጦሙን ከብልዑና እንተስ ከምብሩና እንተስ ዝኾነ ክኸውን ቶም ደቅና እንድሕር ኣልዮም ብሂወትስ መልሰልና እየን ዝብላ ዘለዋ ማለት እዩ እዚ እንድሕር ብኣግባቡ ልቢ ዘለዎ ሰብ ተኮይኑ ወሊድኩም ምስ ዕበኹሞ ንውላድ ክትብሉ ክንደይ ዲኹም ከርተት ትብሉ ክንደይና ከርተት ትብል እስኪ ወላዲናስ ንዓና ንኽዕቢ ንስኻትኩም ከዓ ነዞም ደቅኹም ክትዕብዩ ክንደይ ትኸፍሉ حزب بلو شعت مسوات نصو زخونة سبك هندبت مسقبلو كوسدو مين تزول نتوم دقهم ويك اتزوسدو تاي سمعكم كبيد فيلينغي سلازي حجي زنا ديتات زياتن تسفا زي بلن منتان كيخونا ندحر داب هوت الله خوينم زوم قولع زياتهم مغنياتو ابتو شعت زنبره وق ناي وق اوان استفالاليو مغنياتات تتحيزوم يمروخات دحروي سلام كا كل غزي ملوات زباللو يترفدو زوم قولع زياتهم سي أزيوم بتعمل بزحات سخونو قدم 20 عام تأثيرهم زنبرون تفتحهم الله تماريخهم زنبرون تلاويت أمالله منقستات مالتي سلازي لا أخلنا زوم دكنا زبل صاوعيتي زقبر زلنا منقستي أنا أرسلنا زبل تسادير لنا علي لا يسدان مستخفة قل هاي المام قرب تسعى زقبر أبي يطلع نقولي هلوي بالمعال كزاي 3 دقاي هذا الحالي حاوي أنا من حيخة علم تفلياتني لا منقستي يرسراقل كانوا كانوا لي لا يسوى معرام وصر بملو ما تنفسد بحري رخينا نزلنا ما بالعرض لهم صحة زلهم حواتنا قد أنا والله يسدرنا أنا يذكرنا كتفنوا ولا بتعمل بتاعت النيا قريب يلا وابوكم أنه أنا وركي وركو شركي وركو زوام معرام زعوهم ومن كي تمر ومتمهتي والوالدام لكم يكونوا أشي حسب جزءات ولا يعني رازبل مروخ إلو نبارو لا جمدا مالتي ملسو أب قدام دبر بيزن هلو يبل هلا بز قداي كسن قلا حتصير دقيق مس بريزيدانت كراخب عد رخيبن يرى بمخنيات حدش عامت نزبي إرترا انتاي كبلو إليو حتصير ملسي ونالو صمد 26 يمتصلو مالتي اسكي صمد 26 زيهم كلهم وقعتها تحيز موصي مو نسمعهم لو ما عنتزو على خالي زينا لو يتكوس زينا انتا يزبحال زلو بسر بحتصيرو كلنا خنفلطو سل ندل مالتي أدري زعكنا بيداس حاول بنوات مقدار طبيب زيام كل قيمة غايدة كي يدخل من نزاقهم تعاور نزاقهم وقبرة تغفين أدري سأل محكمي أمويتاتني حجيزهم قولعو خاني عاقدفات الخيدة مالتي ما أرق ود حزو يفرار حوا منيرم أبكل تمعقوب من تمازابلت وقناه تصوعيه تسقمو من حبريتان كقبل أبز فتنو اللقوان قال سلسة زقولنا تخاتاتول نتم تمازابلت يرحقو خابزي زخونا تغييركم تقصعوا إنا ولي فرار حوا منيرم زحمقن زحتت نجر كم زفتصومو بقليلو مرداء يكال
بخالي أنفت دقيمة بمئتاو رحق إلى كوف بمبال لهزانات قلعو بسكوتيبة بملأخ نتوم زلالخوهم أما ربطهم كلو نقوحات بقلص الزاربون نتمبزحات أخونتات زفولت أقداس حبريتها هيو من اللو ما أرقود حزيو أنا نابت خبابي بمخادي أزيوم استشاقلو سبات اللو فولي سب كوينة كيكونس أما حوراو ميديا مستزلن تساتفو زرخوكو مرتع زلو مرداتا قلت إيفا سلزك قالو عيو قالوا قنات دما ندحنت كتصب أيكونن أما قلقوين كحبريتا مكاب حشكا زبالوني اللو أبزي مساي كوين شومو زي قلت حبريتا مكاب زحقزن ملأسي يغني اللي قبل قليس أولو مالتي بتعمي عزيز قرميو بتعمل حزن زينا إذا كعبيتي هم تسري ولا لهم كتمام قلا أتيناني أنا إيربورت أتيناني أنا ذكرنا إن حنت معلتي تسري ولا لهم خداونتنا التوسنا حروج سوسينا نيرنا بتعمي تقدسنا نير وتهزو لك حجزنا نجار كنت تمال الوطن مجلتي بالسوشيال ميديا من معينة مسوسة كيكبر له لنا من قصة الوطن مجلتي عمل للتسوسة وخل لنا من قصة الكركب له عوي حدا ما مرحس للوطن إذا كعبيتي الحنا ما قلنا بزحفتنا سل الوطن حنا لو هنا لو خل اللوم يوم سراوي يوم لكول له دس لي انفورميشن بصحيهم تومنات التأكلت وقلنا بزحفتنا سل الوطن حنا إن لا مقالة تجنينا هنا أنا بشايف وانا يا دسا النور والتفلال أكلت لا سوسول نور قبل كجور وتجيرهم يوم أبريدا معهم وعدم عملا سوسول نور وأحواتنا هم تجيرهم يوم دك عبيتنا مقالة مالسنا أتينا هنا دكنو نجا بلايفون لا سوسولنا نيرنا هنا دسا مكيرنا هنا عدلنا أي ساقع أيهم جنا هزونا كده حني يقول عبيتي غزل لنا نجا إرتراوي أحواتنا لحجوزنا التوسنا نبرة نيو نجا حيزنا لفتنا سدتنا كان بكنا خدينا دك عبيتي أما قال لهم بنبرة بيتشام سنة كتحجوزة تدوليو لا أنا بوش تناقرنا بنبرة بيتشام بأكاونت خوينا نفتهم بسلست حواتنا التخفت أكاونت أتيو بنبرة بيتشام سنة كتحجوز تدولي عندك عبيتي بوش تصحف لنا أساسنا إلىهم تنورة أول لهم لك ما تستسفان قبرنا كنا ركوة تتجددنا جن كنا ركوينا مالتي دك عبيتنا أو زي أو اللي تأمي يهزونا بوليتيكا متعب تعمي يهزوني لحجوزهم مناسبات إيرتراويان إثيوبيان كلهم لا مسكنهم شيرجور وساتهم يروي ولا حجوزنا سوات حراي بحصيرو كم تعنتو زنجر كومي سلازي كون زلو انتايو حقاوي تكال كتايش الله حقاو تكال كبل كلهو حقاو مسرح زتختل تكال كتايش كاخر له اوف كورس حجي بستفراليو منقدتات ناي سقات مالت بولك اخاون سقال لخونتات كوينو سلازولو زوم زراخمم سمعخمم مناسياتون نحرد اكا حق وصايو انت تباهيلو تكايدازي انتاي دايو حقاوي مسرح كون زخيل تباهيلو تحاسبلو ناي حجز تكال تخفيتو اتهم ابتني حجز تكال زواسو سبات كا مناسي كوينوم نساتوم يوم نتلايف يخون نتخالي يخون اي محبراو ميديا كوكوا صرو ابالات كوينوم كفت كقلالو مالتي بحصير مخنياتو نصوم يوم زنقساقسو نحنا اينا ننقساقس فولي اوبفيسلي فولطي مالتي اما محبراو ميديا زيله بخمي غيرو سبات كركب كم زغل ازيا صقام سلا زخونه مالتي انويس ناترددنا سلا زخوننا نابت زقصل زلو فيديو ما حيزوكم كسجر سميني نقول الأميرة إبعية حزبكم كيمتكم صباح نقوم زي حزب كورس خبيركم تقبروا تكبر إلن حزب حزكاي كله تمالي مليت الدب إقرا لا تفحوت لانجرجرت ملاشين أسكابت شعت ساعات ملؤ يندا خيتو إلى أنا أم عداك بس إحنا كمان كم زبطة كفلت لزلوة حبرات حسب تيسدتنيا أزيز قرمي سلطنة قرماي كونو عندي بصرو عبد حجز قداي ندحر كوينو زي حماسبي حق ما مزراب نحق زقبر سب كل جزء مجسها مسجنا موسى يكون انتهي الآن مسكرنتي حق يزقبر زي سلطنة أنا كابزر أخو جميل حساب حجي أب حجز انت كوينو قالوا زرباتات كم زلوا مالت بقول كأن سبات قومتات يبتصحيو يفلت إيه نقول لسبيتن كفايو بقول كون زحمي زبهال نجار يلن بقى فعتر عبيلون حدا قداي زي سياسة كفي قلقليلو زقر فولو ولا حدا سبيه يقولن اوف كورس زي مالت ناي ولك بحريو كابتن ولك بحري ناي سلطنه فيلا تمچون نعاي دستبلن نغن تان حزب زغبر حجز كل غزي مرغصيو بزي قدس سخون يخون سبك حجز انتلو نحجز كندي ابلي بيازلو كندي بكالوت بوتاتا زودقو كندي تغارو كندي إرتراويان زحجزه كندي نجير كازي ودا حجز تأخذ مس حجز بوزح سرح سبيو فوتو يعني حساب زي سبنخون يلونا يتصحف اللي حدا حوي أمان البرهانة مالتيو سبنخون حجي قليل قالي زمثل سلومون زبحال ود داويت طبيبኛ بتعام تفلطو እንዲሁ حجي ابو خموت كله نسولومون ابو داويت
كموت انكلو تبو نتودو انتايلو يخيدو مالتيو ازودي سبكون إلو يخيدو ازودي سبكون سب مخان مالت ازي خندينا نجر كبير مخان يحبر له مالتيو كحمن كم زمان مستنجرة توم أمر حانا يتي معسكر مرجيتها حاول مرجيتها سلوم زلوا مس مسارحتهم مالت كلهم حسب دو بلا مزا كاميرا بنزار كابد جيلومني وحراي لي يتي جوبا يدويلو تحجز عبد الجوتي مع زراري بهم مالتي سمع مرة حوي تي تجبر زلها حجز زجبر خيون تجبر زلها أزي بقول قبولني ندوق فينا زحجي تمتان تعدلان زلها حجز جين ناي تفتاو تشو سلت أنا جرماي ناي تقامتي أكل سلزخانة ناي تقامتي بنزب عين قبلنينا إلهم نمالتي ናይ ጁንታ ገንዘብ መጽኢሎ ኢሎምና አፍልጦ አለ ካደ ይሉ ደውይል ላይ ከማቦ መንበር መጠናይ ማለት ትናይ ጸጥታ አካል አነ ናይ ጁንታ ገንዘብ ከም ድመጽ ይፈልጥነ ብዙኾነ ግን ይሐትት ሕራይ እታ ሓገዝ ካብ መን ዲመጽዩ ነዝመርሃው ጸጋይ ሓቲትና ሽዑ ካብ ተፈታዊ ታልክሾ ዝብል ስልጠና ግርማይ ዝብል ከም ዝተላኸ ነገርና ኦኬ እምባር ነዞም ሰባት ነዞም ክሕገዙ መጽዮም ዘሎ ሰባት ነናብ ገዞም ንስለዶ ንዓቶም ምናልባት ዘይተጣዓመ ነገር ኣለና ክንረዳዳሉ ዝግባና ጉዳይ ስለዘሎ ነገዛኹም ኪሉ ክንጽዋዓኩም ኢና ኢልና ኣብቲ ቦታቲ ትግራዋይ ዝበሃል ዝጽላሉ ሰዓት ስለዝነበረ በዓብዩን በዓል ሰልጠነኻ አባላት ትግራይ ትዕወት ወይ ትግራይ ትስዕር ኢሎም ኣብ ሚድያ ይኹን ብዝኾነ ይኹን አካል ዝሳተፉ ሰባት ስለዝነበሩ ዝሓሶት ዝብል ሰብ ተዳሃሊ ኻዳ ካብዚኦም ገንዘብ ተቀቢልካ ነቲ ስደተኛስ ዓደልካዮ ጽባሕን ጎኸ ገንዘብ ተቃወምቲ ኣትዩ ንምንታይ ምኽንያታት ንሓገዝ ኢልካዮም ከኣምኑኻ ይኽእሉ ዳ አይኽእሉን እሱ ኣብ ማዕዶ ኮይኑ ብዝሰዶ ገንዘብ ህይወት ሰብ ዝቀጥፍ ተራ ኮይኑ አይንቅበለና 2000 ጥራይ አይኮነን ተመሊሱ ኣነ ካብ ቤት ጽሕፈተይ ዝተመለሰ ዝዛረበክ ዘሎ 5000 ኣቀዲሙ ብግብረ ሕያዋይ ሳምራዊ ናብ ግብረ ሕያዋይ ሳምራዊ ሊኢኹ ናተይ ዝኾነ ሎጎ ዝክስታይ ሰሪሕኩም እዚ ኣበርታይ ሰሪሕኩም ናብ ማዓስከር ካሜራ ሒስኩም በመንገድ ሰልጠነ ግርማይ ገለ ዝብል ሒስኩም ምጹ ላይ ቪዲዮ ቀዲሕኩም ገለ ገለ በመንገድ ገባር ሰናይ እና ደኹን ፊልካ ኢሎም ፈቃደኛ ስለዘይኮነ 5000 ውን መልሱ ወይ መርጌታ ህዝቢ በጣያይት ይኹን በትናይታ ዓዲ ሽፍታ ይኹን ክጫማለቅ ከሐድር እንከሎ ንሱ ካብቲ ማዓስከር ወጪ ይተሐድር ነይሩ ምሳና ኣው ኣይሐድር ነይሩ ኣይጣበቀልና ነይሩ ህዝብ ምስተጫማለቀ ድሞቶ መስሞተ ንጉሆ መጪው ብሕድ ሓዘ ሒዙ መጪ ሰብ ይረጋገ ሰብ መስመተ ሰብ ደም መስፈሰሰ ህፃውንቱ መስሞቱ ታይቃት ሰለይና ኣይ ሕጂ መጥካን መኪና ሒስካይልዮ ኣነ በዓል ክፈጥ ኢልምናይ መርጌታ ትሽዑ ሰዓት እንጀሩ ከይዝ በኸመይ መሊ ኣነ ብዛሕጂ ሰዓት ሓፀር ስለዝኾነ ተዛ ከይዝ እዚኣ በኸመይ ወፅእ ካብዚ ቦታ እዚ ይሓስብ ነይሩ ኣየን ህለኻ ሕጂ ሰበይቱ ዲ ዋላስ ንበይኖ ኣብቲ ዝብፅሕ በፂሑ ደቅና ታሪመን ኣደዳ በሰላም ገለን ኮይነን ተሪፈን ኣለዋ ምናልባት ንዓኻ ገንዘብ ክህልወካ ክእል ዝምውልኻ ሰባት እውን ክህልው ይኽእሉ እዮም ንከምኡ ንኽትገብር እመነኒ ግን ኣይትቕንን ኢኻ ዝጠመየ ይፈርሕን እዩ ዝበሃል ኣሎ ኣብኡ ዘሎ ህዝቢ ኣብ መንጎ ሞትን ህይወትን እዩ ዝነብር ዘሎ ንዓኻ እንቶም ምሳኻ ዘለውን ምልካም ቀሊል እዩ ቀኒ ጥራሕ ቁሩብ መዓልቲ ዝየፋላይ ኣለና እዩ ስለዝኾነ ህዝቢ ኤርትራ ኣብ ኤርትራ ዘሎ 80% ዝኸውን ትግርኛ ዝዛረብ ህዝቢ ትግራዋይ እዩ ሓወቦ እዩ ኣኮይ እዩ ኢለ ዝኣምን ኣኮይ ናብ ሞተ ስኢለ ይርእ እዚ ትሪእዎ ዘለኹም ዓብይ ሰብኣይ ወይ ኣቦይ ወይ ኣቦ ሓጎይ እዩ ዝኸውን እዙይ ከዘራ ገይሩ ዳቢ ተኸዲኑ ጭራነስ ስናበለ ካብ ቤተ ክርስቲያን ናብ ገዙ ካብ ገዙ ናብ ቤተ ክርስቲያን ሕልፍ ክብል እውን ናብ ማሕበር ናብ ሰናብቲ ናብ በዓለ ማርያም በሊዑ ሰትዩ መሪቑ እንቀሳቀስ ዳ ይግብኦ ነይሩ እምበር ኣብ 80 ዕድሚኡ ተደፊኡ ፍዑንት ከኣሪ ምርኣይ ንኣይ يحفرني إيو يناددن إيو تسفى قرصن إيو يحرقني إيو رهابي هو هتملكمه حجي سمعهم ديكم زي سبعي استحجزوا حجز كم زلوا مالتيو ناي تقاومتيو أي تحجزون يخون بمبالي نسب تميت وديو شعو لبام تزخون ويك أخي إله تزخون كي وعوع قسبيلو بستخالو من قد قسبيلو حجز مفتنا نيرو اتوم سبات زاد اليوم جنزبيو كمن ممصو ايفلطو زوم سبع حجي تريقوم زلوخم ابو ناس نايب حق اليوم حجي اتجنزب كاب سلطن يموصيو تقاوماي سلازخونه كاب افورق يموصيو ወይ ከዓ ካብ ዝኾነ ካልእ መን ደጋፍ ያምጡ ለይ ደሓን ደጋፍ ዝባል
ካብ ስለ ዝኾነ ካብ ሽደን ይመጽዩ ትግራዋይ ስለ ዝኾነ ካብ ካሊ ይመጽዩ እንዳበሉ ይፈልዩ ማለት ድዩ ዝሕገዝ ሰብ ከምኡ ዝበሃል ነገር የብሉ ናይ ይፈልጥ ዋላ ክትቦ ከለኻ ከምዚ ሰማይ መና ዝዘነበሉ እዩ ዝቆፅሮ ንእሽለይ ይኹን ዓብይ ይኹን ብዘይ የገድስ ማለት እዩ ሶት ፕሮብሌም ኣብ መኒኒ ይሄን ድሕርዳ ኢልኩም ኣብ ተሓሳስባና ዓብይ ፀገሙን ኣለና ሽዑ ተቐቢሉ መሃቦም መብፅሓሎም ድሓን ናይ ዝቃወም ሰብሲ ኣይንበልዕና መበልዎ ምራእኹም ነርኩም ማለት እዩ ግን ዕድለኛታት ኣይኮናን ከም ህዝብ እውን ብስሩ ብዙሕ ናይ ተሓሳስባ ክፍተት ኣለና ይኽሪኡ ከለኹ ማለት እዩ ረሃብ የህወሓት ሰብስታንስ ነው ህወሓት ተግቶ መፍጠር የሚችለው ደብረጽዮን ተግቶ መፍጠር የቻለው ይህንን ረሃብ ነው ነገራችን ላይ እኔም ማዝነው የሆነ ቦታ የሆነ ሰው የሆነ ያክል ውድመት አድርሶም ስቲል በስልጣን ሊቀጥል በፖለቲካ ውስጥ ሬሌቫንት ሆኖ ሊቀጥል የሚችልበት ሁኔታ መኖሩ ነው የሚያሳዝነው በትግራይ ውስጥ የትኛውንም ወንጀል ፈጽመ ፖለቲካ ውስጥ መቀጠል ትችላለህ ህወሓት ውስጥ ኦር በአንድም በሌላ መንገድ የምትወሸቅበት እስከሆነ ድረስ ምንም አድርጋ መቀጠል ትችላለህ ህወሓት ዲካፕቸ እንዳልዒሉ ግን ምዕራብ ኮስደና ኢልኩም ተሓስቡ ዘለኹም ተፈናቀል በእጃኹም ኢለኩም ሕሰቡ እንዶ ንሕሰብ እንዶ እጃኹም ህወሓት ተፈናቀል ክወስድ ኣይኽእልን እዩ ተኾይኑ ከዓ ተዋጋኢ ክብለካ ዝኽእል ተደዲካ ተዋጊእኻ ከዓ ዘለኣለም ሂወትካ ምዕራብ ንሓልኻ ትነብር ምንም ትርጉም ነገር የብሉን ብልጽግና ተኾይኑ እውን ንሱ ወስደካ ደል ዘሎ ብዘይ ኣመራርሓ ሲሉ ወሲዱ ድርቢ ከብለካና ንበላዓይ ክበካ ተደዲካ ናይ ማይ ፀብሪ እንታይ ረኽቦም ኣለዉ እስ ጠይቁ ማይ ፀብሪ ህዝብ ኸይዱ ዘሎ ጽቡቕ ዲ ዘሎ ከመይ ዓይነት ኮንዲሽን ይነብሩ ኣለዉ ጠይቁ ተደለኹም ተረዲኩም ሕማቅ ዘሎ ስለዚ እንታይ ክብል ደለ መሲልኩም እቲ ወሳኒ ነገር ሶሻል ሚድያ ሕጂ ገጻ ነዋና ጌራ ስለ ዘላ ሰላማዊ ሰልፍ ክንወፅእ ኩልኩም ሰባት ሰላማዊ ሰልፍ ንውፃእ ወሉ ወይ ኣዶናይ ዲ ሰላማዊ ሰልፍ ንውፃእ ከሎ ወይ ከዓ ሃይለ ደደብ ዲ ሰላማዊ ሰልፍ ውፃእ ዶ ምስተዛረኹ ክትወፅእ ዘለኩም ወይ ከዓ ህወሓት ሰላማዊ ሰልፍ ውፃእ ኢልካ ክትወፅእ ዘለካ እኔ ነግረኩም ኣለኹ ባይዘይ ብልጽግና ይመልሰካኒ ህወሓት ይመልሰካኒ ክመልሰካ ዝኽእል እግዚአብሔር ብቻ እዩ ንሱ ንዓለም ድምፅና ተስሚዕና ውዕል ፕሪቶሪያ ክፍፀም ተገዲዶም ብቻ እዩ ጀነራል ሳሞራ ያኑስ ናይ ግዛኣት ጉዳይ መሰረት ስምምዕ ፕሪቶሪያ ብዘተን ብምርዳን ክፍፀም ይግባእ ዝበሉ ኮይኖም ተመዛበልቲ ብዘይ ምስዳድ ከም ትሕጃ ጌርካ በመዓዝ ግን መሬት ምምራስ ኣይከኣልን ክብሉ ተዛሪቦም ከምቲ ናሕታ ዝበለ ተመሳሳሊ ፀገም ከይፈጠረቶም ተመዛበልቲ ሙሉን ኣብ መረቦቶም ንክምለሱ ክንረባረብ ኣለና ዝበሉ እቶም ጀነራል ወሲኾም ድማ ናይ ላዕለዎት ጉዳይ ብዘተን በለስ ዝብር ከም ዝፍታሕ በምጥቃስ እቶም ተመዛበልቲ ቀዲሞም ክምለሱ ይግባኦም ነይሩ ምስ በሉ ሓዚ እውን ኣይረፈደን ኩሎም ተመዛበልቲ ናብ መረቦቶም ክምለሱ ኣለዎም ክብሉ ተዛሪቦም እዮም ከም ጠብጻብ ጋዜጣ ፕላስ ሓራይ ስለዚ ሕጂ እዚ ናይ ተነጊሊ ገሊጽዎ ዘሎ ማለት እዩ ሕጊ ካብ ሕጊ ወፃእ ዝኾነ ትካል እዚ ናይ ህዝብታት ፀገም ንውድብ ትሕነግ ከም ናይ መጀመርቱ ዘይኮነስ ከም ንፀገምሲ ምግዳድ ከምኡ እውን ጅሆ ሒዝካ ንፖለቲካዊ ዕላማ መውዓል ከም ስራሕ እዩ ዝቆፅሮ ዝብል ጽሑፍ እዮም ጽሒፎም ነይሮ ማለት እዩ ኣና ኢትዮጵያ ሓደጋን ስጋኣትን ኣመራርሓ ኮሚሽነር ሽፈራው ተክለማርያም ዝበሃሉ ዶክተር እዮም ንሶም እዮም እቲ ጉዳይ እዚ ገሊፆሞ ዘሎ ሕጂ ኣነ ዝብል ማለት እዩ ዶክተር ይኹኑ ኮሚሽነር ይኹኑ ክዛረቡ ስልጣን ተዋሂቦም ግዜ ተዋሂቦም ተሓቂ ግን ኣብዚ ሕጂ ሰዓት በቶም ኣብ ተፈናቀል ዘለው ህዝብታት ኣነ ዲ ክሕግዞም ንስኻ ኢኻ ከምዚ ጌርካ ሒዝካዮም ገለ ዘብል ኩነታት ኣይነበረን ከይድካ ናይ ምሕጋዝ ስራሕ ናቶም እውን ሓላፍነት ምዃኑ እዮም ክፈልጡ ዝግብኦም ማለት እዩ ዋላቶም ናትና ኣካላት ከዓ ናቶም ሓላፍነት እውን ባዕሉ ስለ ዘለዎ ማለት እዩ እዚ ፀጊሙና እዩ ዘሎ እዚ ህዝቢ ከምዚ ፀጊምዎ ዘሎ ኢሎም ነቲ ክሰርሕ ዝኽእል ነቲ ክሕግዝ ዝኽእል ሰብ ብምሉእ ረሃ ገይሮም እንታይ ኢና ክነዳልወልካ ዝብል ተገደደ ማለት እዩ ዋላ ኢቭን ነቲ ናይ ህዝቦም ድሕንነት ክብል እውን እንተኮይኑ ምስ ማእኸላይ መንግስቲ ዘቃርሕኖም ዘሰሓቦም ጉዳያት ዋላ ኢቭን እንድሕር ኮይኑ ከይዶም ምእንተ ህዝቦም ክብሉ ፈቲሖሞ ክመፁ እዩ ዝግባእ ነይሩ ዋላ እቲ ማእኸላይ መንግስቲ ነዚ ጉዳይ እዚ ብቐሊል እንተይኮነ ክሪኦ ነይሩ ሞት ሰባት ስለ ዝኾነ ኣብ ህይወት ትርጉም ብምሃብ ቆፂሩ ነዞም ስደተኛታት ነዞም ተፈናቀልቲ ብዓብይ ርድኢት ብዓብይ ዕላማ ሒዙ ክሕግዞም እዩ ክልዓል ነይርዎ ማለት እዩ ተዘይ ኮይኑ ብውልቀ ሰባት ዝግበር ሓገዝ ንኸምዚ ዓይነት ዕላማ ይኽውዕል ዝበሃል ኣነ ብውልቀይ ማለት እዩ ኣዝዩ ብጣዕሚ ካብ ዝሕዘነንን ብጣዕሚ ከዓ ተስፋ ካብ ዝቆረፅኩሉ ጉዳይን እዩ ማለት እዩ ብውልቀ ሰባት ንዝሕገዝ ዝግበር ሓገዝ እሞ ከዓ ሕጋዊ መንገዲ
ሕጋዊ መንገዲ ማለት ከምዚ ኣይካኣልን እዩ ብውልቀ ሰብ ኮይንካ ኣይካኣልን ሓገዝ ክትሕግዙ እንተኮይንኩም ከምዚ ገርኩም ክትውደበለኩም ፍቃድ ክትወፅለኩም ብከምዚ ዓይነት መንገዲ ከዓ ኣትከደለኩም እዚ እኮ ሓደ መንገዲ እዩ መንገዲ ተርእካ ከዓ ብኡ መጠን ትሕግዝ ኢኻ ማለት እዩ ተዘይ ኮይኑ ግን መማረፅ እውን የብሉን ግን ትትገብርዎ ዘለኹም ስሕተት እዩ ይህ እንዳሞቱ እናሃለዉ ምርኣይ ግን ትክክል እዩ እዚ ብጣዕሚ ኣዝዩ ዝሕዝን ጉዳይ እዩ መንግስቲ ዝበሃል ድሕሪ ሕጂ ክእመን ከምዚ የብሉ ኣነ ብወገነይ ዝርዳእኒ ዝኾነ ይኹን መንግስቲ ዝበሃል ኣካል ብፍላይ ከዓ ኣብ ዝጠመዩ ሰባት ባለፉት ከዓመትም ሌሎችም ጊዜያት ድረስ ምንም ነገር ባልተቆራረጠና ባላነሰ መንገድ እየተዳረሰ ነው ያለው። ባለፈው ጥር 2017 ጀምሮ እስካሁን እስካለንበት ታኅሳስ 2018 ድረስ ወደ 2 ሚሊዮን ኩንታል የሚጠጋ እህል ተሰራጭቷል። የገንዘብም ጭምር ተጨምሮበት ወደ 32 ቢሊዮን ተልኮ ሲያበቃ አንድ ሁለተኛ በሴፍቲኔት ፕሮግራሞች ከ1 ሚሊዮን በላይ ህዝብ ነው ትግራይ ላይ የሚገለገለው ይሄ ባልተገለጠበት ሁኔታ ሶስተኛው በስነ ምግብና በመሳሰሉትም በተለያዩ ተቋማት የሚሰጡ ድጋፎችም እንደ ድጋፍም ይውቅና ባልተሰጠባቸው ሁኔታዎች ህጻጽ ጊዜያዊ መጠለያ ጣቢያም ይሁን ሌሎች መጠለያ ጣቢያዎች ላይ ተመሳሳይ ችግር አለ ብሎ ካለ ስለዚህ የሄደው ሰብአዊ ድጋፍ እየተደ ማለት ነው። ይሄ የሰብአዊ ድጋፍ መጠኑ ሳይንሳዊ በሆነ ዓለም አቀፋዊ በሆነ መስፈርት ተረጋግጦ የሚሰራጭ ነው። የሚሄደውን ሰብአዊ ድጋፍ በትክክለኛው እንዲደርስ ከማድረግ ይልቅ የተለያዩ የቀረጥ ስርዓቶች ውስጥ በማስገባት እንዳይቋቋም የማድረግም በጣም የተደራጀና ስርዓት የሚመስል ነገር ተዘርግቶ የሚሰራው ነገር በሙሉ የሚያሳየው ትነግ ለፖለቲካው ለራሱ የፖለቲካ መዳረሻ ለምላላካቸውና በመላላክ ሊያተርፍ ለሚፈልጋቸው ነገሮች ሟች እንደሆነ ነው የሚያሳየው። የተላከው እህል የት ደረሰ? የህዝቡ ስቃይ ለምን አልቀለለም? ባለፉት 4 ወራት ወደ ህጻጽና አካባቢ የተላከውን የድጋፍ መጠን ስንመለከት አሃዞቹ በጣም የሚያስገርሙ ናቸው። ከመስከረም እስከ ታኅሳስ ወር ባለው ጊዜ ውስጥ ብቻ 12.1 ሚሊዮን ኪሎ ግራም እህልና 55.5 ሚሊዮን ብር ለችግር ለተጋለጡ ወገኖች ተልኮ ነበር። ይሁን እንጂ እነዚህ ግዙፍ ድጋፍ በህወሓት አማካኝነት መዘረፉን ታውቋል። በየወሩ በአማካይ ከ2.8 እስከ 3.2 ሚሊዮን ኪሎ ግራም እህል ቢላክም የክልሉ ህዝብ ግን አሁንም በራብ አለንጋ እየተገረፈ ይገኛል። ይህ መረጃ ይፋ መውጣቱን ተከትሎ ድጋፍ በትክክል ለህዝቡ ቢደርሱ ኖሮ ዛሬ የምናየው ረሃብ ሰለባ ባልተከሰተ ነበር የሚሉ ድምጾች በከፍተኛ ሁኔታ እየተሰሙ ይገኛሉ። የህዝብን ሲሳይና ለጦርነትና ለግል ጥቅም ማዋል የታሪክ ተጠያቂነት እንደሚያስከትልም መረሳት የለበትም። ብሎ ደግሞ ዛሬ ስለተደረገልንና ህዝቡ እያደረገልን ስላለው ድጋፍ እናመሰግናለን ይላሉ የክልሉ አመራሮች ወጥተው። እስካሁን የተደረገው ድጋፍ የት ደረሰ? እናንተ የጦርነት ጥማችሁን ለማርካትና የስልጣን ምኞታችሁን ለማሳካት ስትሉ የህዝቡን ስቃይ ለምን እንዲህም ያለ እንዲሰቃይ ፈረዳችሁበት? አሁን አስደንጋጭ የሆነ ሰበር መረጃ ተሰምቷል። በዚህም ሲጠበቅ የነበረው በስጋት ሲጠበቅ የነበረው የኢትዮ ኤርትራ ጦርነት ጋር በተያያዘ የኤርትራ ጦር ድንበር በማለፍ በኢትዮጵያ በኩል በቡሬ ድንበር በኩል ሓራይ ሕጂ ከምቲ ንጽበዮ ዝነበርና ይበለን ማለት መርዓ ገይርዎ እቲ እንታይ እንደሓሰብኩ ፀኒሐ ብዙሓት ቁፅርታት እዮም ተፀዊዖም ብቢልዮናት እዮም ብሚልዮናት ዝኣኽሉ ኩንታላት ብሚልዮን ቢልዮን ዝኣክል ኩንታል እዩ ተፀዊዑ ዘሎ ኣቲ እዩ እዚ ኩሉ እዚ ሓገዝ ጌርና ግን ኣይሃብዎ ነቲ ህዝቢ ዝብል እቲ ዘረባ ማለት ኣነ ዝተረኣየኒ ኩላኹም ዝረኣኹሞ እንድሕር ኮይኑ ኩላህና ዝተረኣየና ኢቭን እታ ተኮልስ ዝነበረት 2013 ናዶ ሕጂ ምንታይ ኩነታት ከም ዘላ እዩ። እዚ ማለት ኣብዚ ዓመታት ውሽጢ እዚ ሓያል እርጋን ኣብ ልዕሊ ኣወሪዱ ከምዚ ኮይና ኢልካ ምግላጽ ብጣዕሚ ኣዝዩ ዝኸብድ ነገር እዩ። ዋላ በዚ ዓመታት እዚ እኳ ተዓቂና ኣብ 5 ዓመት ውሽጢ ስለዚ እቲ ኮይናቶ ዘላስ ኮይናቶላ ንሪኦ ኢና ዘለና ተሓቅን ውሲ ተእኽሊ ተላኢኹ ድዩ ኣይተላእኸን ንፈልጦ ንሕና ሕጂ የለን ሓቂ ንምዝራብ ተላኢኹ እንድሕር ኮይኑ ናብ ምንታይ እዩ ጠፊኡ ዝብል ሕቶ ነቶም ናትና እውን ምሕታት ብጣዕሚ ወሳኒ ዝበሃል ይመስለኒ ዘይተላእኸሎም እንተኮይኑ ከዓ 15 ኪሎ ንሓደ ሰብያ ትበፅሖ ንሳ እውን ምስ መሳፈሪ ምስ ገለ መለ ካብ ኣዩ መሳፈሪ ዝወስድ ገለ ዝበሃል ጉዳይ እዩ ዘሎ
ከም ህዝቢ ቁፅር እንድሕር ዳኣሉ ኮይኑ ሳይንሳዊ መጽናዕቲ እንድሕር ዳኣሉ ኮይኑ ስታቲስቲክስ ዘሎ ተኮይኑ ንሓደ ሰብ ክንደይ ይወፅሕ ተባሂሉ እዩ ዝለኣኽ ብዙሓት ሰባት ግን ድማ ኣነ ዝፈልጦ ሓቂ ኢቭን ጥዑያት እንተለዉ ሓገዝ እውን ዘየድልዮም እናሃለወ ብሓሙሽተ ብሸውዓተ ሰብ ገለገለ ከዓ ዝወስዶ ኣለዉ ብካልእ ባህላታ ይገብሩ ኣለዎ ማለት እዩ ነቲ ትክክለኛ ክበፅሕ ዝኽእል ኣብቲ ማዓስከር ዘሎ ቦታ ዘሎ ብፍላይ ከዓ ተሓሪሱ ዝበልዕ ድንንሽ ለይ ዝኽእል ሓሪሱ ከይበልዕ ነቲ ኣብቲ ማዓስከር ዘሎ ተሻሚዩ ናይ ሓሙሽተ ስድራ ብሓደ ሰብ እንድሕር ዳኣ ዝወስድ ኮይኑ እዚ እውን ኣብቲ ልዕሊ ሓዉ ኣብቲ ልዕሊ ዝመው ዘሎ ዝጨከነ ካሊእ ሰብ እዩ ማለት እዚኣቶም ብምልኦም ተደማሚሮም ነቲ ሕጂ ዘሎ ጥሙይ ሰብ እንታይ ገዲፎምሉ ሞት ትሪእዎ ኣለኹም ብኽያት ኣውያት ገዲፎምሉ ከም ሰብ ንሕሰብ ሰባት ንኹን ናይ ሎም ዓንቲ ፕሮግራም በዚዛዚመ ኣለኹ እቲ ሓዲስ ዝበሃል ዘሎ ዜና ብኩናት ብወገን ቡሬ ሰራዊት ሻዕብያ ወራር ገይሩ ዝብል ዜና ኣሎ ሓቅነቱ ክሳብ ሕጂ ገና እዩ ሓደ ሓደ ሰባት እዩ ከምዚ ዓይነት ወግዕታት መፅኡ ዘሎ ሓቅነቱ ዝተረጋገፀ እንድሕር ኮይኑ ከም ሓበሬታ ክንሕልፎ ኢና ብከመይ ተላዒሉ እንታይ ኮይኑ ገለገለ ዝብል ተዘይ ኮይኑ ግን ኣብዚ ናይ ሎም ዓንቲ ፕሮግራም ይዛዚመ ኣለኹ ንስኻትኩም ከዓ እቲ እንሰርሖ ዝቐነና ጉዳያትና ማለት እዩ ብኣግባቡ ቆፅሉ ለዋም ቅነ ክኾነልኩም እየ ዘመነ ቻው دحنا قنيوتا good light دحنا حضرت حواتي ما نطيب